سلام كما يمسيكم كبرات تخاتلتي فنو إيري تي في نلوميمي عسرت حدا مسكرم مشات زترالو زينا ومستنادو حيزلكم قريبا زلخو شام تولده فلماغن بحبري تخجمر صباح عسرت خلت مسكرم عيد على الحيو بزي أقاتامي نملا حزب إرترا بفلاي دما نمؤمنان مسلمنا رحوس عيد إنا تمننا فلي فنوه تلفزيون إرترا كاب ساعات شعات تنقهو كم زجمر أب ساعات دحر غطري كا أب ساوا استخايده حزبه وبعل كم حلالف مخانو نحبر رحس بعل قدس يوحنسن إلى راحن كون لكم نتمنخو نزع الاسترال وزينا ومستنادو يقرب لكم فلما كنتاتهم أب زوام أكل أب عام تغل تشحن عسرت حمشتن كل تشحن عسر شدشتن زتوتون مربات حملة يوفري أب معوات فولي أبركتون زجبرو والكسبات عدتاتن النؤوس زباتاتن شلمات تعدلهم اتوم بمينستر حرشة استشلموا أب مفواس ماي كعوتات محدر حزاتي مقرب أبيت تمرتي منقستاين زي منقستاين انتكالاتن أبيت صلتن كمون أب متتاو مقوقار حانت لعل أستواصو زقبريوم اتي بمينستر حرشة استوهاب أستات فرق مليون نقفة زقمت شلمات بتحاو ساعات زسرح مبرهتي زتفلالين أو تعيو دخعن كالئن زتقالليوم أبت سنة سرعات أبزوا مأكل وانا دايركتر كفلي حرشان مريتن أتو يمان أباي أبز اسمعوا مدرم مينستر حرشان توم بادي مصنح مريت بقرب من شفان كي تحللوا السرحو مش اللامو نزيادة سرح زتابع مخانو قليسوم تشلمتي بوغنم برست أقرابن مبحقاق مريتن مكل خال نزجمرو عمام بزل على كم زغطلوه الرقاقيتهم መንግስቲ ኤርትራ ካብ ጽባሕ ናጽነታት ሒዙ ብዕቱብ ካብ ዝሰርሓሉ ጽላት ትምህርቲ ብሓፈሻ መደብ ምጥፋእ መሃይምነት ድማ ብፍላይ ምዃኑ ይፍለጥ ኣብ ዝሓለፈ 25 ዓመታት ብመደብ ምጥፋእ መሃይምነት ልዕሊ 500,000 ዜጋታት ከንብቡን ክጽሕፉን ምኽኣሎም ድማ ውጽኢት ናይዚ ጻዕርን ወፍርን እዩ ብ8 መስከረም ኣብ ኣስመራ ዝተኻየደ ዋዕላ ድማ ብቐንዱ ነዝገስጋስዝን ብድሆታትን ንምግምጋም ዝዓለመ እዩ ነይሩ ጋዜጠኛ ሀብቶም ፍረዝጊን ተሳተፍቲ ዋዕላ አዘራሪብ ዘዳለው ጸብጻብ ኃይልን በረቀ ካርወዩ መደብ ምጥፋእ ማህይምነት ወታዊ ማህበረ ቅጥባዊ ለውጥ ዘመጻ ገዳስ ወፍር ከም ዝኾነ ተሳተፍቲ ናይቲ ብ8 መስከረም ኣብ ኣስመራ ዝተኻየደ ሃገራዊ ዋዕላ ምጥፋእ ማህይምነት ገሊጾም ንሳቶም ንኤሪና ብዝሃቡ ሓበሬታ ንቕሓት ሕብረተሰብ ኣብ ገዳስነት ትምህርቲ ካብ ግዜ ናብ ግዜ እናበረኸ ይመጽእ ከም ዘሎ እዚ ድማ ውጽኢት ናይቲ መደባት ስሩዕ ትምህርቲ ብሓፈሻ ትምህርቲ ንዓበይቲ ድማ ብፍላይ ንምስፋሕ ክካየድ ዝጸንሐ ጻዕሪ ከም ዝኾነ ኣብሪሆም ብመደብ ትምህርቲ ንዓበይቲ ጀሚራ ንሞያ መምህርና ከም ዝበቕዐት ዝሓበረት ነባሪት ኣፍዓበት ወይዘሮ ሰዓድያ ፍካክ ኣንጻር ኣልታው ጸቕጥታት ተቓሊሳ ብዘካየደቶ ጻዕሪ ኣብዚ እዋን እዚ ካልኦት ንምስትምሃር ዘኽእላ ብቕዓት ከም ዝደለበት ሓቢራ ብትምህርቲ ንዓበይቲ ጀሚረ ኣብዚ እዋን እዚ ከም መምህር በቂ ኣለሁ ማለት እዩ ኣብ ህይወተይ ዓብ ነጥቢ መቐይሮ ዝገበረትለይ ዕለት ክሳብ ሎሚ ዘይርስዓ እዚኣ ትምህርቲ ንዓበይቲ ዝጀመርኩላ ዕለት እያ ብጣዕሚ ደስ ይብለኒ ማለት እዩ ህይወተይ ብጽቡቕ ይመርሓሉ ዘለኹ እዋን እዩ ማለት እዩ ካብ ሰብ ከይተጸበኹ ሃቡን ከይበልኩ ከይለመንኩ ገለ ማለት እዩ ባዕለይ ብወጻኢታተይ እንዳሸፈንኩ ደቀይ ይዕቢ ምህላወ እዩ كم كان خاني دقي كمهر بمقعي كا ازي حغستي ممهار غالنستيتي ممهار حبرت السبي زبلت ابها ماري ازوا ماكل حلافيت ممحدارن فاينانسن ويزرو كتما قلاتي دحورات تحساسبا زمقليኦም ጸጥጣት እና ተቀንጠጡ غالنستيتي ድማ ኪኖ ዘቤታው ዕዮ ዝኸይድ ወሳና አበርክቶ ከም ዘለዋ ጎሊሕ ምህላው አብሪሃም حلافي جنفر منستر تمرتي زوا سميناو قحي بحري اتو رشيد محمد عثمان بوغونو مسكلهم بدهوتات مدبات تمرتين مسفح ابتو زوا بستقبر حيال صعرن وفرن تمرتنا عبيت زوها بلن نقطات كاب 10 اب 185 كم زعبيا قليصوم ابزن زحلف 15 عبد ابزن محاورات كنسرحون كلنا 934 ب10 نقطات زجمر ابز غزي 185 نقطه عبي زلو ابتي غزي 420 تمهارو زنبر ابز غزي 10920 تمهارو حزن الله سلازي كتريون كلها زي اب كل النسان زوباتات اب كل بهرا زكايدلن زلو زي حاده كابتن بعلو اتي معرينت نابتي بوتا ممصحناي بخالي خدرو خنا بو تراي معرينت مصح زي خونس ابينا درجه ينبصيحهم نابنت بو متوما هيمنت نكايد صنحنا سالسه عام زودو بخمن حزوم لنا توم سالسه عام زودو نا مشتاو تمرتي رابعين حمشه كفلي ابتي متوما هيم زكايد النقطات رابعين حمشه ابيات كفلتات بمخفات ني تمرتون كم زعبي نقبر كابو حالفون ناي ماكلا درجه تمرتن كلاي درجه نابنت انت وصلنا بزوبانا ابنو زوب فعابت بمتوما هاي من زمصو اماتر كم ساتفو غرنا اذا كاب 2010 3 جمريو كساب حجي 110 حاده
تمهارو 9 دقه تبعتي زبزها كابزن 9 ميتاويت 98 ميتاويت دقه نستيهم مالت زيهم ترى ماتريك مستاف زي كونس دحر ماتريك هون نزيهم ابنتايان كم ابنتان وسيدنا ابسر عالم كانوا وافرهم مس منستر تمرت مردا مزتفلات كانت منقس مردا كتاب حجي او نزوف عابت 66 ابتكارات ناي منقستين صرحو زلو زي حجي عبي ابنت نتي اكبابي مالت حلاف ጨንፈር ሚኒስትር ትምህርቲ ዞባ ጋሽ ባርካ አቶ መሐመድ አሊ ኢብራሂም ድማ ዘይምጥርናፍ ዓድታትን ስብኽሳ ግማው መነባብሮን እቶም ጎሊሖም ዝረአዩ ቡድሆታት ምዃኖም በመጥቃስ ነዞም ቡድሆታት ንምግጣምን ንምስጋርን ዘኽእል መደባት ብምትእትታው ኣብ ምጥፋእ መሃይምነት ዓብይ ገስጋሲ መዝገብ ከም ዘሎ ሓቢሮም ሃገራዊ ፌስቲቫል ዘይተመዝመዙ ያታውን ባህርያውን ጸጋታት ኣብ ምብርባር ልዑል ድርኺት ፈጢሩ ከም ዘሎ ዞባ ደቡብ ኣብ ፌስቲቫል 2016 ንዘቕረቦ ትሕዝቶ ንምግምጋም ኣብ ዘካየዱ ኣኼባ ተገሊጹ ዋና ዳይሬክተር ክፍሊ ባህልን ስፖርትን ኣብቲ ዞባ አቶ አብርሃም ዮሐንስ ሃገራዊ ፌስቲቫል ኪንዮቲ ዝፈጥሮ ሓድነታዊ ምትእኻብ ባህርያዊ ጸጋታት ባህላዊ ውርሻታት ታሪኻዊ ቅርስታትን ልምዓታዊ ንጥፈታትን ብመጽናዕቲ ያሰኒኻ ንምብርባሮም ከም ዝድርኽ ሓቢሩ ካብ 5 ክሳብ 14 ሓሰ ኣብ ኣስመራ ቀጽሪ ኤክስፖ ኣብ ዝተኻየደ ሃገራዊ ፌስቲቫል ሓያልን ድኹምን ጎንታት ናይቶም ብዞባ ዝቐረቡ መደባት ዝምልከት ገምጋም ዘቕረበ አቶ አብርሃም ልዑል ወንን ዲሲፕሊንን ኣካየትን ስነ-ጥበባውያንን መሳጥ ምርኢት ከቕርቡ ሓጋዝ ምንባሩ ኣረዲዩ ተሳተፍቲ ኣብ ዝሃቦ ርእይቶ ንሃገራዊ ፌስቲቫል ዝዳለዉ ምርኢታት ኣቀራርብኡ መሳጢን ክኸውን ተራ ኣብቲ ዓውዲ ዝነጥፉ ሞያውያን ክዓዝዝ ኣዘኻኺሮም ኣብ መወዳእታ ኣመሓዳር ዞባ ደቡብ አቶ ኤፍሬም ገብረ ክርስቶስ ኣብ ዘስምዖ ቃል ገና ዘይተፈተሹ ጸጋታት ዞባ ህዝቢ ከም ዝፈልጦምን መንእስያት ከም ዝወርሶምን ንምግባር ብውህደት ክስራሕ ምዃኑ ሓቢሩ ወነንቲ ትካላት ንሓደጋታት ካብ ዘቃልዑ ነገራት ጥንቁቃት ክኾኑ ኣብ መደበር ፖሊስ ንሱ ዞባ ፍዓበት ሓላፊ ምክልኻል ገበን አቶ ታደሰ ሓደራ ጸዊዑ ንሱ ንወነንቲ ትካላት ወሃብቲ ኣገልግሎት ከተማ ፍዓበት ኣብ ዝሃቦ ኣስተምህሮ ብሰንኪ ሸለልትነት ኣብ ትካላት ሓሊፉ ከም ሓደጋ ሓዊ ኤሌክትሪክን ስርቅን ከም ዝረአ ብምሕባር ገበን ምክልኻል ወነንቲ ትካላት ዘይንብሩ ምንቅስቓስ ምስ ዝርእዩ ክሕብሩ መንነቶም ዘይፍለጥ ሰራሕተኛታት ከይቆጽሩን ንብረት ኣብ ውሑስ ቦታ ከቐምጡን ተላብዮም ዕላማ ፖሊስ ገበን ከይፍጸም ምክልኻል ምስተፈጸመ ድማ ኣጻሪኻ ኣብ ሕጊ ምቕራብ ህይወትን ንብረትን ምዕቃብ ከምኡን ንሓደጋ ዘቃልዕ ነገራት ምክልኻልን ከም ዝኾነ ብምንጻር ድማ ፖሊስ ብዘይ ምትሕብባር ህዝቢ ኣድማዕ ስራሕ ክዓመም ስለ ዘይክእል ህዝቢ ዘድሊ ምትሕብባር ክገብር ኣዘኻኺሮም ተሳተፍቲ ብወገኖም ዝተዋሃቦም ኣስተምህሮ ክገብሮ ዝግብኦም ዘዘኻኽር ምዃኑ ብምጥቃስ ካብኦም ዝሕተት ከማልኡ ድልዋት ምዃኖም ኣረጋጊጾም ኣብ ምዕቃብ ሕሩም ሕዛእቲ ሓያል ንጥፈታት ክካየድ ኣመሓዳር ንኡስ ዞባ ጊንዳዕ አቶ ዑመር ያሕያ ምስ ነበርቲ ከተማ ጊንዳዕ ኣብ ዘካየዶ ርክብ ጸዊዑ አቶ ዑመር ንኣጠቓቕማን ምሕደራን ሕሩም ሕዛእቲ ብሓፈሻ ዕቃቢ ኣግራብ ድማ ብፍላይ ኣመልኪቱ መብርሂ ድሕሪ ምሃብ ኣብቲ ከባቢ ሓሓሊፉ ብውልቀ ሰባት ዝፍጸም ምብራስ ኣግራብ ንኽግታዕ ኣግራብ ንዘብርሱ ተሪር ስጉምቲ ክውሰደሎምን ነበርቲ እጃሞም ከበርክቱን ኣተሓሳሲቡ ኣመሓደርቲ ከባብን መራሕቲ ኮማትን ኣብ መደረብ ምዕቃብ ኣግራብ ዕቱብ ምቁፅጻርን ምክታልን ክገብሩ ብምዝኻር ድማ ህዝቢ ጥቕሚ ሕዛእቲ ተረዲዩ ኣብ ምዕቃቡ ብንቕሓት ክዋሳእ ተላብዩ ተሳተፍቲ ብወገኖም ሕሩም ሕዛእቲ ብቐንዱ ንረብሖም ምዃኑ ብምግንዛብ ንዝበለፀ ውፅኢት ተሳትፎኦም ከም ዘዕዝዙ ብምርግጋጽ ኣማራጺ ካብ ዕንፀይቲ ዝርከብ ፀዓት ክናደየሎም ኣዘኻኺሮም